ኤርትራ ካብ ግዳይ ናብ ቀንዲ ተዋሳኢት ጂኦፖለቲካ ቀርን ኣፍሪቃ ኣብዚ ዓለም ኣበገዳሲ ናይ ለውጢ መድረኽ ኣትያትሉ ዘላ እዋን እታ ካብ ዝተፈላለዩ ዓለማዊ መድረኽ ክትዋሰን ዝተፈተነት ኤርትራ ሓይሊ ዓቂባ በመውፃእ ዝተፈላለዩ ኣብ ቀርን ኣፍሪቃ ጽልዋ ክፈጥሩ ዝኽእሉ ዋዕላታት ምክያድ ትርከብ ከም መቐጸልታ ናይ ዝኸዓ ሚኒስትር ፈትሒ ኤርትራ ኣብ ፈትሒ ልምዓትን ጂኦፖለቲካን ቀርን ኣፍሪቃ ዘተኮረ ናይ ዘተ መደብ ወዲቡ ይርከብ مس أمريكاوي دبترا استمرعوت ناي نرويس لإلتيم قالوا ننقوس هارالدن نقستي سونجان زغانت لإلتي مارتا لويس مس نينا دورفان قوينز بالترو زي أمسلو هبوبا سبات زعي أمريكاوي دبترا دورك فارت بممر عوانا علم تزارب أب عالم 14 مليون سراح كتأفيهم بسن كيدوخم قطبان تتقامن تكنولوجياوي فرياتن ابتكالاتن أبز سعب حموشت حمد بدرجة عالم 14 مليون عيوتات كتأفئو مخانم حدش زت زرقح قطباوي تسبت أمركوس بمقبار مدبر تلفزيون CNN بمنقدي ناي لندن وكيلو حابيرهم سلام زخبركم من زخبركن انت خطاتلتي مدباتنا نلمون كم وتروز تفلالي تحستو زنقد مدبات السينما سمرنا بخم كنبلون نهو تدالينا لنا كم تيدقاقيمنا أن قلتو حدش تحستوتات سينما سمرنا مكتتال سابسكرايب قبرو تحزونا تمسات تفتيرو لكم لايك بمقبارنا بقالة وتعزبتنا خباطح شير قبرو حسابكم أبساط كومنت بمسفار دمار إيتوغم أقربلنا نبلنا نايلومي تحزونا كنساقرينا سنة مكتتال ኤርትራ ካብ ግዳይ ናብ ቀንዲ ተዋሳኢት ጂኦፖለቲካ ቀርን ኣፍሪቃ ኮይና ኣብዚ ዓለም ኣበገዳሲ ናይ ለውጢ መድረኽ ኣትያትሉ ዘላ እዋን እታ ካብ ዝተፈላለዩ ዓለማዊ መድረኽ ክትዋሰን ዝተፈተነት ኤርትራ ሓይሊ ዓቂባ በመውፃእ ዝተፈላለዩ ኣብ ቀርን ኣፍሪቃ ጽልዋ ክፈጥሩ ዝኽእሉ ዋዕላታት ምክያድ ትርከብ ከም መቐጸልታ ናይ ዝኸዓ ሚኒስትር ፈትሒ ኤርትራ ኣብ ፈትሒ ልምዓትን ጂኦፖለቲካን ቀርን ኣፍሪቃ ዘተኮረ ናይ ዘተ መደብ ወዲቡ ይርከብ ሚኒስተር ፈትሒ ፎዚያ ሃሽም ነቲ ካብ 4 ክሳብ 6 መስከረም ኣብ ኣስመራ ሆቴል ኣስመራ ፓላስ ዝካየድ ዋዕላ ኣመልኪታ ኣብ ዝሃበቶ መግለጺ እዚ መደብ መቐጸልታ ናይቲ ኣብ ዝሓለፈ ወርሒ ሚያዝያ ዝተቓንዐ ዋዕላ ምዃኑ ብምሕባር ብዛዕባ ጂኦፖለቲካ ቀርን ኣፍሪቃ ጽቡቕ ኣፍልጦን መረዳእታን ምስ ዘለዎም ክኢላታት ተመክሮ ንምልውዋጥን ሓሳባት ንምርካብን ዝዓለመ ምዃኑ ገሊጻ ተሳተፍቲ ናይ ዘዋዕላ ኤርትራውያንን ወጻተኛታትን ኮይኖም ምስ ተዛዕባ ቅርበት ዘለዎም ሰሙያ ሕጊ ስነሰብ ስነ ሕብረተሰብ ጸሓፍትን ተመራመርትን ታሪኽን ልምዓትን ከምኡውን ክኢላታት ስነ ቁጠባ ምዃኖም ወሲኻ ሓቢራ ኣብቲ ንሰለስተ መዓልታት ዝካየድ ዋዕላ ኤርትራ ካብ ግዳይ ናብ ቀንዲ ተዋሳኢ ጂኦፖለቲካ ቀርን ኣፍሪቃ ዓብዪ ሃጓፍ ኣብ ሃገራዊ ዝምድናታትን ሰንብራቶን ኣብ ዞባና ታሪኽ ጂኦፖለቲካ ዳይናሚክ ቀርን ኣፍሪቃን ኬንዮን መሬት ሕግታትን ዳባን ልምዓትን ኣብ ኣፍሪቃ ኣምር ምዕባልን ጥምረትን ኣብ ኣፍሪቃ ምህናጽ ሓበራዊ ርድኢት ኣብ ሓበራዊ ጸዓት ንልምዓት ከምኡውን ኣብ ፍልቀት ምውሃድ ዓቕምታት ንልምዓት ኣብ ቀርን ኣፍሪቃ ቀይሕ ባሕርን ተፋሰስ ኒልን ዝብሉ መጽናዕታዊ ጽሑፋት كقرب يوم مس أمريكاوي دبترا استمرعوت ناي نروي لألتيم قالوا ننقوس هارالدن نقستي سونجان زخونت لألتي مارتا ليوس مس نينا دورفن قوينز بالترو زعمسلو هبوبا سبات زعي أمريكاوي دبترا دورك فارت بممر عوانا علم تزارب لألتي مارتا دبترا دورك كم أكالان نايتي بزح معلتات زوسد مرعون بسلاسان حدا نحسة 350 عدومات نقربا فلتو من أبسترخبلو أبتا بيونسكو استمزقبت عن معربايت قماقم بحري نروي تركب جيرانجر جورد قال كنان أسيرام
ንጉስ ሃራልድ ኣብዚ ዝሓለፈ ዓመታት ተነቃፊ ኩነታት ጥዕና ሒዙ እኳ እንተሎ በዓልቲ ቤቱ ንግስቲ ሶንጃግን ምስ ሙሉእ ጥዕና ኣብ ጎኒ መርዓ ተረኣዮም። ኣብቲ ጽምብል መርዓ ኣብ ኤውሮጳ ዝርከቡ ንጉሳውያን ቤተሰብ እውን ተረኺቦም ምንባሮም ይግለጽ። ጽምብል መርዓ ናይ ዛልዕልቲ ዌብሳይት ናይ ንጉሳዊ ቤተሰብ ነርዌይ ስእሎም ኣሰንያ እንቋዕ ሕጎሰኩም ልዕልቲ ማርታ ሊዮስ ኣቶ ድሮክን ሎሚ 31 ናሓሰ 2024 ኣብ ጌራንጀር ተመርዕዮም ዝብል ጽሑፍ ጌራ ወግዓውነት ናይ ዝመርዓ ሓቢራም። ጓል 52 ዓመት ልዕልቲ ማርታ ንነብሱ ደብተራ ኢሉ ዝጽዋዕ ወዲ 49 ዓመት ኣሜሪካዊ ዱረክ ብመንገዲ ንኽልቲኦም ዝፈልጥዎም ወገናት ኣብ 2019 ተላልዮም ድሕሪ ሕቡእ ናይ 3 ዓመታት ጻንሖት ከኣዝምድንኦም ንዓለም ክእውጁ ክኢሎም ድሕሪ 5 ዓመት ናይ ሌሎኦም ማለት 31 ናሓሰ 2024 ድማ ኣብ ሓንቲ ካብ ከተማታት ነርዌይ ቃል ኪዳን ኣሲሮም ኣብቲ ጽምብል መርዓ ዝተሳተፉ ወገናት ነቲ ጽምብል ኣሜሪካውያን ነርዌጃውያንን ስነ ጥበበኛታት ከድምቕዎን ከለው መንፈሳዊ መዛሙራትን ናይ ነርዌይ ደቀባት ሳሚ ዘንጸባርቕ ፍርያት እውን ከም ዝቐረበ ሓቢሮም ኣብቲ ጽምብል ዝተሳተፈ ነርዌጃዊ ጋዜጠኛ ገለ ዓይነት ሆሊውድ ኣብ ጌራንጀር ተረኺቡ ክብል ኣብቲ ንህዝቢ ዝፈነዎ መደብ ኣብ ውዕውዕ ስምዒት ጥሒሉ ሓቢሮም እዞም መጻምቲ ስእልታት መርዓኦም ንኣብ ብሪጣንያ ዝርከብ ሄሎ ዝተባህለ ናይ ህቡባት ሰባት መጋዚን ክሸጥዎን ከለው ነቲ ናይ መርዓኦም ቪድዮ ድማ ዋንነት ኔትፍሊክስ ገይሮሞም ማዕከናት ዜና ነርዌይ ብወገነን እቲ መደብ ምስ ኣከባቢያዊ ወግዒ ዘይከይድ ብምባል ነቲ ውዕል ተቃውሞአን ኣብ ምስማዕ ከም ዝርከባ ስካይ ኒውስ ኣብ ዝዘርግሖ ሓበሬታ ገሊጾም እዚ መርዓ ነዛልዕልቲ ንኻልኣይ ግዜ ምዃኑ እቲ ዝወጽእ ሓበሬታ ወሲኹ ይረድእ ልዕልቲ ማርታ ምስ ደራሲ ኣሪ በህን ኣብ 2002 ቃል ኪዳን ኣሲራ ነይራ ልዕልቲ ማርታ ካብ ቀዳማይ በዓል ቤታ ዝወለደተን አንገሊካ ዝስማ ጓል 21 ዓመት በኽሪ ጓል ክትህልዋን ከላ ሌሃ ጓል 19 ኢማ ድማ ጓል 15 ዓመት ኮይነን ይርከባ ልዕልቲ ማርታ ኣብ 2017 ካብ ቀዳማይ በዓል ቤታ ደራሲ ኣሪ በህን ክትፋታሕን ከላ በዓል ቤታ ኣሪ በህን ድማ ኣብ ክሪስማስ ናይ 2019 ብዝነበሮ ናይ ኣእምሮ ሕማምን ወልፈ ኣልኮልን ተደፋፊኡ ነፍሱ ከም ዘጥፍአ ይነገረሎም እዛ ልዕልቲ ብ2002 ንጉሳዊ ልዑልነት ዝብል ክብራ ክትምንጠልን ከላ ኣብ ውልቃዊ ናይ ንግዲ ንጥፈታት ክትሳተፍ ድሕሪ ምጽናሕ ኣብ 2022 ድማ ጠቕሊላ ካብ ንጉሳዊ ሓላፍነት ተኣልያ እንተኾነ ልዕልቲ ዝብል ማዕረጋ ግን ዓቂባቶ ትርከብ ኣብ ዓለም 14 ሚልዮን ስራሕ ክጠፍኦም ብሰንኪ ድኹም ቁጠባን ተጠቃምነት ቴክኖሎጂያዊ ፍርያት ኣብ ትካላትን ኣብ ዝስዕብ 5 ዓመታት ብደረጃ ዓለም 14 ሚልዮን ዕዮታት ክጠፍኡ ምዃኖም ሓድሽ ተዘርግሐ ቁጠባዊ ጸብጻብ ምርኩስ ብምግባር መደበር ቴሌቪዥን CNN ብመንገዲ ናይ ሎንደን ወኪሉ ሓቢሮም እዚ ዝተገልጸ ዓለማዊ ፎረም ቁጠባና ሓድሽ ሃዋሁ ዕዮን መጻኢ ኣመታቱን ኣመልኪቱ ን800 ካምፓኒታት ዳህሳሳዊ መጽናዕቲ ኣካይዱ ዝሓለፈ መዓልታት ንሕትመት ኣብ ዘቋዑ ጽሑፍ እዮም ዓለማዊ ፎረም ቁጠባ ዓለማዊ ኣብ ዳቮስ ስዊዘርላንድ ዝካየድ ናይ መራሕቲ ምትእኽኻብ ምርኩስ ገይሩ ሰራሕተኛታት ኣብ 2027 69 ሚልዮን ሓደሽቲ ዕዮታት ክፍጠሩን 83 ሚልዮን ዕዮታት ድማ ክጠፍኡን ትጽቢት ከም ዝገበሩ ገሊጾም እዚ ቁጽራዊ ትጽቢት ኣብ ውሽጢ ዝስዕብ 5 ዓመት ካብዚ ዘሎ ሽቕለት 200 ማለት 14 ሚልዮን ዕዮታት ከም ዝጠፍእ ዘረድእ እዩ ዓለምና ናብ ስርዓት ተሓዳሲ ጻዕት ትገብሮ ዘላ ለውጢ ሓድሽ ዕድላት ሽቕለታ ምፍጣር ክሕግዝን ከሎ በኣንጻሩ ኣብ ዓለም ዝኽሰት ዘሎ ድኹም ቁጠባዊ ዕቤትን ዝቕባብን ድማ ዕዮ ንኽጠፍእ ካብቲ ደፋኢሮ ቋሒ ምዃኑ ይሕበር ብተወሳኺ ኣብ ኣርቲፊሻላዊ ብልሒ ዝግበር ዘሎ ጸደፍ ደፍውን እወታውን ኣሉታውን ሓይሊ ከም ዝህልዎ ይግለጽ ካምፓኒታት ንኣርቲፊሻላዊ ብልሒ ዝተኽሉን ዘመሓድሩን ሰባት ስለ ዝደልየ ኣብ 2027 ናይ ዝሞያ ክኢላታት ናይ ስራሕ ዕድል ብ27 ሚታዊት ክዓቢዩ በኣንጻሩ ድማ ገለገለ ዕዮታት ብሰንኪ እዚ ቴክኖሎጂ ክጠፍኡ ክግደዱ እዮም ብመሰረት መግለፂ ዓለማዊ ፎረም ቁጠባ ካምፓኒታት ምስ ሓድሽ ዝምዕብል ዘሎ ቴክኖሎጂ ሰራሕተኛታትን እንታይ ሞያ ዝመልኩ ክኾኑ ከም ዘሎሙ ክውስና ምዃነን ንርዳእ ብዙሓት ክኢላታት ድማ ኣብዚ ዝለዋወጥ ዘሎ ኩነታት መዓልታዊ ሓድሽ ክእለትን ሞያን ብምጥራይ ንነብስና ተመራጺ ኣብ ምግባር ክንጽዕት ከም ዘለና ምኽሮም ይልገሶም ዝኸበርኩም
خبر كنت خطاتلتي سينما سمرة نايلو ميتحزنا كان ممزامنا كم توترو نقبرو مؤشو السينما سمرة واسكنا بلالكم نايلو مؤشو السينما سمرة كابتي بسعي الصالح ستترقمت تأمرت بالمصحف زرخمنا يكوينو كابتن أبتا مصحف زلو أنا إسران شمونتن معلتات اللممدات نلو ميتأمرتاوي زمدنا زبل أرستات بممراتنا بخم كان بلوئنا إذا مصحف نمسقانا معكل جيرا معلتاوي نقبرو مزلنا نتفتاتي تزخخر تأمراتاوي زمدنا حدا تأمراتاوي زمدنا نمكياد نتوم أب تأمراتاوي لممد قطر حدا زلو قدامو سلسته مالت تسقاتاتكا قطر زرزرني عسرت تسقاتاتكا أدالو سلمنتاي مسقانخا كمتهب قلات نتزلكا زرزر دقاقيمكا أمببو أمو داتاني نبس وكف تسقادما سلسته قزي يقني اللي بل كلتا سلسته نايك أربا التبلوم زمدناتات كامرات ناي نبس وكف سبسئل دما أدالو سلسته اتسئلي أب كرميخا أغميتكا ناي نبس وكف سمسقانا اتهبلو حموشتا نقرا زرزر 4 نبس وكف حساب بتم تأمراتاوين قلا جميركا يغني اللي بمبال سمنايت السب تغيسكا سلمنتاي كم التمسقنوم كم زلخا قلات 5 لومي معلتي سلسته سئلينا يزمرتكا يوم زمدناتات مسخا حزو ويون كتريو أب تخيل لبوتا أغمط أمو أبزا معلتي بوحدو نسلسته ساعت عزبو نابت سئلنا تأمتكا دما بتم تأمراتاوي قلات تدغيمكا سمنا تغسكا يغني اللي كستوبل 6 كرم مدك أسكا أتا تأمراتاويت أمني أب إركا جبيتكا نتم تأمراتاوين قلات بل يغني اللي سلتلوم معلتي زقات أمني زبلت أنا قربل زخبركم تخطاتلتي كمتي أمأتوي مؤشش زبلكو أبزا مصحفني 28 معلتا زخدو لممدات يوم زلو صقاتات كقصر تأمراتاو أمني تأمراتاوي زمدنا تأمراتاوي طعنا تأمراتاوي جنزب تأمر مسرح تأمراتاو منقدي تأمراتاو باتا تأمراتاو معلتي تأمراتاو حمد نخلو تأمراتاو نكو تأمراتاو ينسبات تأمراتاو تمنيتات كامر كابز أمسلو زتفلاليو لممدات اللو نزرزر اتا مصحف توكسو نابلنا نايلو ميتحزنا أبز خنزازمينا كمتي واترو إن لابو حدست مدبا سينما سمرة أب أوانو نمكتتال چانلنا سينما سمرة سابسكرايب قبارو بتحزنا انت عجيبكم اللايك بمقبار ناب كلو كبات الشير بلو حساباتكم أبساتون كومنت أسفرو ندابلنا نفانوكم بخالة تحزوك ساعة الرخب أبزلنا يو سلام انت عنا نقولنا سلام